ናይ ክልቴና። ቱ ዘጓነፈና ጭንቀት ናይ ክልቴና። ቱ ዘጓነፈና ንንገሮም ንስድራና ፍቕሪ ከም ዘለና። ጽብቕትያ ካብ መጠን ንላዕሊ፣ ጽብቕትያ ካብ መንም ንላዕሊ፣ ፍቕራ ብርቱዕ ዘይብሉ ዓቕሊ፣ ፍቕራ ብርቱዕ ዘይብሉ ዓቕሊ። ገብረ ጻዲቕ። ገብረ ጻዲቕ፣ እወ። ኣቦ ትግርኛ። ኣቦ ትግርኛ። ገብረ ጻዲቕ ወልደ ዮሃንስ፣ ከያኒ ገብረ ጻዲቕ ወልደ ዮሃንስ ነፍሲ ይምሓራ። ያው ብካሊእ ሙዚቃ ብናይ ባዕሉ ጅምር ኣቢሉ ሙዚቀኛ ሎማዓንቲ ጋሻና ድሓር ናብ ገብረ ጻዲቕ ኣትዩ። ኣቦ ጭራ እዩ እኮ ገብረ ጻዲቕ ከም ተለልዐልካዮ። እወ፣ ኣቦ ሙዚቃ ትግርኛ፣ ኣቦ ጭራ። ኣቦ እሱ ላይ ሓወስካ ኣቦ ይኽወድ። ጊታር፣ ኣቦ ክራር፣ ኣቦ ድምፂ፣ ኣቦ ግጥምና ዜማ፣ ኣቦ ቅንብር። ይገርም እዩ። ስነ ህዝቢ ትግራይ ማለት ገብረ ጻዲቕ እዩ። እንታይ ኣሎ? ገብረ ካብኡ ጻዲቕ ንላዕሊ። ወልደ ዮሃንስ። እዋ፣ ሕና ለተይልዕልናዮ ንሓልፊ፣ ኣነ ለብሎ ክግደኽዎ ኣጋጣሚ መቸም ተመልከትና እውን ይፈልጥዎ ኢለ እየ ተስፋ ልገብር። ገብረ ጻዲቕ ወልደ ዮሃንስ ብቻ ሓንቲ ጭራ ኣቢሉ ከመይ ገይሩ ከም ማንዶሊና ዓይነት ከም ንጻወታ እውን ነልዕልና ንኸድ ኢና። ብዝኾነ ግን ብንባዕልካ ደርፊ ጅምር ኣቢልካ ናብ ገብረ ጻዲቕ ኣቲኻ መመሰስታ ጌርና ኣለና። ወግዕና ስቕ ኢልና ጨለለቀ ከይንወስዶማ ምስ ተመልከትና ክንፋለጥ። ሰላም ጥዕና ይሃበለይ ተመልከትና። እምበኣር ብክራር ኣቢልና ዝጀመርናዮ ጻንሒት ኣሎ። ኣብዚ ቤት ቲያትር ብሄራዊ ኢና ተራኺብና ኣለና። ቤት ቲያትር ብሄራዊ ድማ እዚ ሓውና እውን ንዕኡ ሓቒፉ ዝንቀሳቐሰሉ መድረኽ እዩ። ስራሕቲ እውን ኣለውዎም። ናይ ባዕሉ ተዋሂዱ ዝወፀ ስራሕቲ እውን ኣለዎ። እሱ እንዳተፃወትና ክንፀንሕ ኢና። ጋሻና ድምፃዊ ፍረ ጻዲቕ ወልደ ሃወርያ። ወደያይ። ወደያይ ብንበል ንሕና ንፈልጦ፣ ሕፅር ኣቢልና ምስ ወደያይ እምበኣይ ጻንሒት ክንገብር ኢና እሞ እንኳዕ ተጋነና ወደያይ። ኣነ ደስ ኢሉኒ ብጣዕሚ። ጽቡቕ ጌርኪ ትቕደም። ከመይ ኣለኺ? ደሓን ዲኺ? ደሓና እየ። ደሓና እየ ወደያይ። ዋ። በቃ እሞ ርኢኻያ መድረኽ ኣጋኒና፣ ሙዚቃ ኣጋኒና ኣሎ እሞ ሙዚቃታት፣ ዳርጋ ብዙሓት ሙዚቃታት ሰሪሕካ ኢኻ ኣብ ዩቲዩብ እውን ኣለካ። ሕዚ ሙዚቃ ንወደያይ እንታይ እዩ ዝመስል? ንድሕሪት ቁሩብ መሊስናካ ኢና ንቕድሚት ክንነጥር ንኽእል ተመልከትና። ስለዚ ድሕሪት ነበሩ ዘኪርካ፣ ታሪክ ዘኪርካ እዩ ንቕድሚት ንምጻእ እሞ ሙዚቃ ባህላዊ ወይስ ዘመናዊ? ብምንታይ ተመሲሱ? ሙዚቃ ኣብ ግዜ ንእስነት። ብኩሉ እዩ ዝምሰስ። ቅድሚ ኩሉ ኣነ ቀደም ተጋዳላይ እየ ነይረ። ቤት ትምህርቲ ወያነ ዓብየ፣ ኣቦይ ተጋዳላይ እዩ ነይሩ። ተሰዊኡ እዩ። ድሓር እዩ ኣነ ናብ ዓብዪ ምስ ኮንኩ ናብ ዕድመ 18 ንላዕሊ ምስ ኮነ ናብ ምግዳል ኣትየ። ተጋዳላይ መካናይዝድ እየ ነይረ። ድሕሪኡ ድሕሪ ዓወት ናብ ኤርትራ ያው ተወቂዐ ተመጣጢነ ወፅየ። ብክብሪ ማለት እዩ ስንብት። ምስ ተወቃዕና ሽዑ ኣብ ከባቢ ጦር ሓይሊ ተሓኪመ። ድሓር ምስ ወፃና ርኢኽዮ ጦርነትስ ንሰብ እውን ኣይጠቅምን። ድሓር ድማ ኣብ ከተማ መፂኻ ክላሽ እንዶ ምዕማር ክትምህሮ እንትዝዋ ናብ ክራር ኣትየ። ድሕሪ ናብ ክራር ምእታወይ ኣብ ዝተፈላለዩ ናይት ክለባት እናሰራሕኹ ትምህርቲ ንእሽተይ ኣብ ያሬድ ተማሂረ ጊታርን ክራርን ኣብቲ ናይት ክለብ ባህላዊ ምድራፍ ምስ ለመድኩ፣ ንእሽተይ ዓርስኻ ኣፕዴት ትገብር። እዋ። ትወዳደር። እዋ። ብሓንቲ ትግርኛ ጥራሕ ኣይትወዳደሩን፣ ዝተፈላለየ ዓይነት ቋንቋ፣ ዝተፈላለየ ዓይነት ውቅዒት ዘለዎ ትወዳደሩ ተባሂሉ። ኣብ ብዙሕ ናይት ክለብ ክራውን ነይረ፣ 7 ዓመት ኣብኡ ሰሪሐ፣ ስራሕ ረኺበ። ድሕሪኡ ተወዳዲረ ብሄራዊ ቲያትር ብኩናማ፣ ብዓፋር፣ ብሶማልኛ፣ ትግርኛ ብምስራሕ ተወዳዲረ። ድሕሪኡ እንግሊዝኛ፣ ዓረብኛ እውን ትሰርሕ ኣብኡ። ልምድታት ትወስድ ካብ ናይ ቀርኒ ኣፍሪካ ህዝብታት ብምልኦም። እዋ። ባህሎም እንታይ ይመስል፣ ቢቶም ውቅዒቶም ኣብ እግሪ ድዩ ዝጅምር፣ ኣብ ኬሳ ድዩ ዝጅምር፣ ኣብ ርእሲ፣ ካብ ኣብዚ ዝጅምሩ ህዝብታት ኣለዉ፣ ካብኡ ኢኻ ትመሃር። ብዙ መሰረት ኣብዚ ቀፂለ ናብ 17 ዓመት ኮይኑ ኣሎ ኣብዚ ብሄራዊ። ገዛ፣ ኣብዚ ብሄራዊ። ቤት ቲያትር ብሄራዊ። እና ብዙሕ ዓይነት ስራሕ ሰሪሐ ኣለኹ። ሓደ ናይ ሰላም ስራሕቲ ሰሪሐ ኣለኹ። እዋ። ካልኣይ ድማ ከዓ መንነት ህዝቢ ትግራይ ካብ ወናውን የባህል ትግራይ ዝብል ኣብ ዓድዋ እና ኣብ ጅግንነት ዝቐርብ፣ ኣብ ማሕረስ ዝቐርብ፣ ኣብ ሕርሻ ዝቐርብ ስራሕቲ፣ ኣብ መርዓ ዝቐርብ ስራሕቲ ሒዝካ ኢኻ ትቐርብ። ያታዊ ትውፊታዊ ዝበሃል ናይ ቀደም ትውፊት ማለት ያታ። ያታ እዩ፣ ታሪክ። እወ፣ ታሪክ ዝነበሮ ኣብ ጥምቀት ዝስራሕ እንታይ ዓይነት እዩ፣ ኣብ ዘመን መለወጫ ኣብ ቅዱስ ዮሃንስ ዝግበር እንታይ እዩ፣ ስነት ህዝቢ ኣብኡ ኣሎ። ናይ ንገብረ ጻድቅ ናይ ንኪሮስ ኣለማየሁ ኣብዚ ስለ ዝነበሩ ቀደም ንሃቶም እውን ሪፈር ጌርካ ትረክብ። ናይ በረኸት መንግስተኣብ ኣብዚ ነይሩ እዩ። እዋ። ስለዚ እቲ ዕድል መጀመርያ ምርካብ እዩ እምበር ባዕልኻ እናተምሃርካ ትኸይድ። ከምኡ ኮይኑ ሰሪሐ ኣለኹ። ናብ 15 ስራሕቲ ሰሪሐ እየ። ትወፅእ ባህሊ ልኡኽ ኮይንካ ናብ ወፃኢ ትወፅእ ኢኻ። እዋ። ምስኣቶም ትረኻኸብ። ናብ ኢጅፕት እንድሕር ኬድካ ናይ ኢጅፕት ህዝብስ ክንደይ ዓይነት ሪትም ኣለዎ ኢልካ ኣብኡ ተፅኒዕኻ፣ ሰሙን ተፀኒሕካ ምስኣቶም ከምኡ ኢኻ ትዓቢ። ቱርኪ ተራኺብና ነይርና። እዚ ናህና ዘሎ ውቅዒት ኣብኡ ናሃቶም ዘሎ ውቅዒት ብምሉኡ ናይ ኩናማ ኣፀዋውቱ ክንደይ ዓይነት ኩናማ ከም ዘሎ ምስቲ ናህናን ምስቲ ናሃቶም ሓዊስካ ትረክብ። ዓፋር፣ ቀይሕ ባሕሪ፣ ደንከልያ ሕዚ ብምሉእ ዝሓዘ ክሳዕ የመን ዓፋር እዩ ዝዛረብ። ኣብኡ እታ ዘሎ ባህሊ ብዙሕ ዓይነት እዩ። ናይ ኢትዮጵያ ዘሎ ብዙሕ ዓይነት፣ ግን እቲ ቋንቋ ሓደ ዓይነት እዩ። ትግርኛ ናይ ኤርትራ ቋንቋ ናይ ትግርኛ ቋንቋ ሓደ ዓይነት እዩ፣ ግን ብዙሕ ዓይነት እያ ናይ ፀወታ ስልቲ ኣለና። ከምኡ ኢኻ ትወሃዶ ማለት እዩ። እዚ ምናልባሽ ክብድ ይብል ኢሉ ኢለ ይሓስብ። ትግርኛ ናይ ኣዶኻ ቋንቋ ትግርኛ እዩ። ኣፉ ሰብ ብሓደ ቋንቋ ፈቲሑስ ናይ ካልኦቶም እውን ንምስራሕ ዝተፈለየ ድሌት ደኣ እዩ ለድልዮ እምበይ፣ ስቕ ኢልካ ይልመድ እዩ ኢለ ኣነ ይሓስብ። እሳቶም እንታይ እዮም ነይሮም መልዐሊኻ? ከምኡ ምናልባት እንተዘይጌርካ ድማ ይኸብድ። ኣይትቕፅልን ምስቲ ዓለም። እኒአከ ምስ ዓለም ንክትቕፅል እዋ። ቋንቋ እንግሊዝኛ ክትሰምዕ ኣለካ። እዋ። እዚስ እንድሕር ቋንቋ ዘይትሰምዕ ወይ እንድሕር ዘይትዛረብ፣ ብትግርኛ ወይ ድማ ብኣምሓርኛስ ዓለም ኣይትፈልጣን። እዋ። ስለዚ ንክትመሃር፣ ንክትረዳዳእ እቲ ቋንቋ ንሱ ክትመልኽ ኣለካ። ካብኡ ስልቲ ተፈጥራዊ ዝኾነ ጸጋ ክህልወካ ኣለዎ። እዋ። ኣነ ጋዜጠኛ ንምዃን ንሱ እዩ ኣነ ስኢሉ ኢሉ። ኩሉ ጋዜጠኛ እኮ ኩሉ ጋዜጠኛ ኣይኮነን። ከመይ ከም ዘጥዕመሉ፣ ከመይ ኣዋዝዩ፣ ከመይ ከም ዘቕርብስ ኣሎ ዝተዓደለ። ስለዚ ግዴታ ድማ ከዓ ንእሽተይ እንድሕር ሙዚቃ ለሚድካ ግዴታ ሱዳንኛ ሕዝስ ኣብ ዱባይ ክትኸይድ ክኸድ ከለኹ ለሚደዮ እቲ ሱዳን ምድራፍ ማለት እዩ። ካብ መን ተጽንዕ? ካብ ናይ ሱዳን ደረፍቲ ብምልኦም ትፈልጥዮም ኢኹም። ካብኣቶም ተጽንዕ፣ ተቕርብ፣ ትደርፍ ማለት እዩ። ካብ ትግርኛ፣ ካብ ኪሮስ ኣለማየሁ ትመሃር። እዋ። ሓንቲ ደርፊ ደስ በለትካ፣ ጽቡቅ ጌርካ ተጽንዕ፣ ጽቡቅ ጌርካ ተቕርብ ማለት እዩ። ስለዚ መሓመድ ወርዲ መጺኡ ኣብዚ ናይ ኢትዮጵያ ሚሊኒየም ኣዳራሽ እኮ ሱዳናዊ? ሱዳናዊ ቋንቋ እዩ። መኽፈቲ ዶ ገይሩልና ኣብዚ ዓድና መጺኡ? እዋ፣ እዋ። ዓብዪ ናይ ኣፍሪካ ደራፋይ ስለ ዝኾነ እዩ። እዋ። ስለዚ ናሃቶም ሰሚዕኻ ድማ ከዓ መጀርካ ጌርካ ዓቂንካ በይንኻ ትመሃር 6 ወርሒ ክወስደልካ ይኽእል እዩ። ልምዲ እንተዘይሃሊካ። ልምዲ እንተለካ ድማ ከዓ ኣብ ወርሒ፣ ኣብ ወርሒ እውን ትኽእሎ ትኽእል ኢኻ። ኣብ ሰሙን፣ ኣብ ሸውዓተ፣ ኣብ ሰለስተ መዓልቲ እውን ይከኣል ማለት እዩ። ጸወታ ኣሎ፣ ናይ ኬንያ እዩ፣ ኣባና እውን ኣሎ። ኮይኖም ናይ ምሸት ምሸት ይጻወቱ ትሪኦም ንላዕሊ እናዘለሉ። እናዘለሉ። ናይ ኢቫንጋዲ ጸወታስ ኣብ ኢቫንጋዲ። ኬንያም ይፍለጥ እዩ። ይገርም እዩ ብጣዕሚ። እሺ። እዚ ናይ ኣሪ ጸወታ ኣሎ። ኣሪ ዘን ክዳን ዘይኮነስ ቆጽሊ ክዳን ቆጽሊ ገይረን። ክደና። እና ናይ ኩናማ ውቅዒቱን ኣለና ኣብ እግርና ሰንሰለት ተኣሲሩ ሻሕ፣ ሻሕ፣ ሻሕ ዝብል። እዋ። እዚ ትሪትም ኣብኡ እዩ ዝመርሐካ፣ ኣብ እግሮም። ኣብ እግሮም፣ እዋ። ትግርኛ ሕዚ ዲም፣ ዲም ክልከል ምስ ናይ ልቢ ውቅዒቱ ሓቂ ይራኸብ ዶ? እዋ፣ እዋ። ኩሉ ሰብ ከይፈለጠ ስቕ ኢሉ ሪትም ስለ ዘለዎ ብድግ ይብል። ዋላ ዝተፈለየ ፈረንጂ ንምንታይ ዘይኸውን? እዋ። ፈረንጂ ይለዓል። እዋ። ትግርኛ ይጭፍረሉ። ንምንታይ? ምስ ውቅዒት ልቢ። ዲም። ዲም ስለ ዘኒኦስ ቀልጢፉ ይለዓል ማለት እዩ። ይለዓል፣ እዋ። ናበይ ኢኻ ልምዲ ከመይ ገይሩ ደኣ እዚ ናይ ትግራይ ጥራሕ እዩ ከመይ ገይሩ ጨፊሩ? ኣብ የመን ይጭፈር እዩ፣ ባይ ዘ ወይ፣ ትግርኛ። ኣረ፣ ሳ? እወ፣ ኣብ ሱዳን እውን ሓሊፍካ ኑብያ ዝበሃል ቦታ ኣሎ፣ ክልተ ወረዳ። እዚ ኣነ ዓይነት ሪትም ዝወሰድኩ ኸው እዩ። ስለዚ ትግርኛ ጭራዋጣ ሕዚ ብክልተ ዓይነት ዝፃወት ዓዲ ኣለዉ። ክልተ ስልኪ ንላዕሊ ክልተ ዝወፀ። ስልኪ፣ ኧረ፣ ሓንቲ እያ ትፍለጥ። ጊታር ሕዚ ዝመስል ኣብ ኩናማ ፃወታ ዘለና ሓቂ እዋ። ብጊታር ማንዶሊን ትመስል። ማንዶሊን ትመስል ኣላ፣ እዋ። እዚ ጊታርስ ከመይ ገይሮም ንሳቶም ቀደም ለሚዶም ክትብልዮ ትኽእል ኢኺ ማለት እዩ። ጊታር ናይ ፈረንጂ ጥራሕ ኣይትብሎን ኢኻ። ኣይትብሎ፣ እዋ። ዲዛይን ኢኻ ትፈላለዩ። ትግርኛ ክራር ኣብ ሱዳን ዝፃወቱ እዮም። ዝተፈላለዩ ዓይነታት ብሄረሰባት ኣለዉ። ኣብ ዓድና እውን ክራር ክሳብ ኤርትራ ዝፃወቱ እዮም። እዋ። ስለዚስ ናሃተይ ጥራሕ ኣይትብሎን ኢኻ። ኣብ ቀርኒ ኣፍሪካ ዘሎ መብዛሕትኡ ይወራረስ እዩ። ትግርኛ ምስ ዓፋር ይራኸብ እዩ። ጉማየ ናይ ራያ እንድሕር ጉማየ ኢልካስ ምስ ኣምሓሩ ይራኸብ ኣሎ። እዋ። ሓቂ ዶ? እዋ። ኣምሓሩ ምሳና ይራኸቡ እዮም። ሪትም ውቅዒቶም ማለት እዩ። ስለዚ ከምኡ ኢኻ ትለምዶ። ክትኣቱ ከለኻ ሓደ ዓዲ ናሽናል ቲያትር ክትኣቱ ከለኻ እዚ ናይ ኢትዮጵያ እዩ። ዓባይ ኢትዮጵያ ኣብዚ ኢኻ ትረኽባ። እዋ፣ ኣብዚ ብሄራዊ ቲያትር። ተበቲንካ ናብ ቦታታት ትኸይድ እምበር ኣብዚ ካብ ሙሉእ ኢትዮጵያ ዝመፀ ኣብዚ ተሰብሲቡ ስለ ዘለካ ኣብዚ ኢኻ ትመሃር። ከምኡ ጌርና ንሪኦ። እዚ ቲያትር ሕዚ ኣብ ዓድና የለን፣ ኣብ ትግራይ። እዋ። ኣበይ ኣሎ ቲያትር ቤት? የብልና። ንምንታይ ዘየለ? ቲያትር ቤት ድማ ከዓ ሓደ ህዝቢ ዝዓብን ዝንእስን ታሪኹ እዋ። መርአይ ማለት ኣብ ቲያትር ቤት እዩ። ቲያትር እዩ። ስለዚ እሱ መን እዩ ኣጥፊእዎ? ባዕልና። ይዓቀብናየ። ንሕና ንባዕልና ኣይንዕቅብን እውን፣ ሰብና እውን ኣይንዕቅብን፣ ንባዕልትና እውን ንተዓቃቐብን። እዋ። ኣብ ካሊእ ዓዲ ባህሎም እዩ ዝዓቢ፣ ታሪኾም ክዓብዩ፣ ኢኮኖሚኦም ንክዓቢ ባህሎም እዮም ዝዕቅቡ። ንሕና ባህልና ዓቂብና ኣይንፈልጥን። እዚ ምናልባሽ ምስ ፍልጠት፣ ምስ ትምህርቲ እውን ክተሓዝ ይኽእል እዩ። ምስ ንቑሕ ማሕበረሰብ ምፍጣር እውን የድሊ ኢለ እየ ዝሓስብ እሞ፣ ምናልባሽ ዝምልከቶም ኣካላት ምሁራት እውን እንተሃልዮም፣ ብፍላይ ኣብ ኪነት፣ ኣብ ስነ ጥበብ፣ ኪነ ጥበብ እንብሎም፣ ኣብኡ ኣድሂብካ ናይ ምስራሕ፣ ሕሉፋት ታሪክካ ኣብ ምዕቃብ ክስርሐሉ ከም ዘለዎ እውን ወደያይ ኣጽንኦት ይህበና ኣሎ፣ ክንቕበሎ ኢና። ናይ ብሄር ብሄረሰባትና ብዙሓት ክትደርፍ ተለኻ፣ ዋላ ካብ ናይ ብሄር ብሄረሰብ ውፅእ ኢልካ እውን፣ ናብ ናይ ሱዳን እውን እንተኸዲኻ ኣይኸብድ እዩ ዶ? ከዚ ምድራፍ ምኽኣሊ፣ ቋንቋ ምፍላጥ ዝተፈላለዩ ይመስለኒ። ግድን ዓረብኛ ክትፈልጥ ንሓደ ሰሙን ወይ ንክልተ ሰሙን መድረኽ ሃልዩስ ክትፈልጥ ከጸግም ይኽእል እዩ። ኣብ ምድራፍ ኣይጸግም እዩ ዶ? ናይ ዝተፈላለዩ ዓድታት ምድራፍ ከመይ ኢኻ ተዋዝዮም? ንባዕልኻ ከመይ ጌርካ ኢኻ መሊክካዮ? ከም ስራሕ እንድሕር ወሲድካዮስ፣ እዚ ናይ ሱዳን ልኡኻን ቡድን እንድሕር መፂኦም ናብ ኣፍሪካ አንድነት ድርጅት፣ እቲ ናሃቶም ባህሊ እንተቕሪብካሎም እዮም፣ ለከ እዛ ዓዲ እዚኣስ ብኽብርና እውን ተኽብረና እያ። እዋ። ንኽብርና እዮም ከምዚ ቦታ ኢሎም ኣለዋ ደሪፎምና ኢልዓና። ኢሎም። እዚ ንሕና ናይ ኢትዮጵያ ስራሕ ኢና ንሰርሕ። ኢትዮጵያውነትስ ኣብ ምስ ጎረባብቲ ዘለዋ ኩነታት ናይ ኢትዮጵያ ጥራሕ ኣይኮናን ነቕርብ። ንሃቶም እውን ባህሊ ሸር ከም ንገብር፣ ከም እንፈትዎም፣ ከም እናኽብሮም እንትነሪኦም ከለና ብዝበለፀ እንታይ ይኸውን? ዝሓሸ ዲፕሎማሲያዊ ዲፕሎማሲ ርክብ ይህልወካ። ይህልወና እቲ ዓዲ እውን ማለት እዩ። ስለዚ ንኢኮኖሚም፣ ንሰላም፣ ንፀጥታም ክመፁ ከለዉ ጀነራላት ናይ ዓዶም ባህሊ ክነቕርበሎም ከለና እንታይ ይኾኑ? ይድሰቱ፣ ፅቡቕ ገይሮም ይፈራረሙ፣ ሰላሞም እውን የምፁ ማለት እዩ። ብዝበለፀ በቲ ናሃቶም ቋንቋ። ሕዚ ናብ ትግራይ ካሊእ ቋንቋ ተደረፍካሉ ፅቡቕስ እቲ ናይ ትግርኛ ኣብ መቐለ ከይድና ንበል ወይ ኣብ ሮማናት ደቂ ኣሸንዳ ተሰብሲበን ካሊእ ቋንቋ ተሰራሕካለን ድዩ ዝሕጎሳስ? እወ፣ ናይ ኣሸንዳ። ናይ ኣሸንዳ ናይ ትግራይ ተሰራሕካለን። ኣሸንዳ። ከምኣ እዩ ማለት እዩ እቲ ቦታ ላይ። ስለዚ ንሕና ስራሕና እሱ እዩ። ትውፊታዊ ወይ ያታ ናይ ህዝቢ ዝነበረን ጥንታዊ ገረብ ዛሳገረ ዝነብር ዘይጠፍእ ዘይሃስስ ባህሊ ኢና ነፋልጥ ናብ ዓለምም ንባዕልናም ንህዝብናም እነርድእ እሱ እዩ። ኣብ ሓዘኑ፣ ኣብ ደስቱ፣ ኣብ መርዕኡ፣ ኣብ ደርዕኡ ዘውፅኦ ኢና ንደግመሉ እምበር ካሊእ እኮ ካብ ሰማይ ኣውሪድና ኣይኮናን ንሰርሐሉ። ትልልና ሕዚ ሰላማት ዓቂብካ ንምኻድ፣ እቲ ዓዲ እውን ንክትዓቢ፣ ዓዲ ተዓብያ እያ፣ ሕድሕድ ሰብ ብውልቁ እውን ክዓቢ ዝኽእል። ሕዚ ናይ ሰላም ደርፊ ኣለካ እዩ እኮ። ኣለኒ። ዜማይ ግጥመይ መን ሰሪሕዎ? ባዕለይ። ባዕልኻ ሰሪሕካዮ። ኣነ እኮ ወታደር ነይረማ፣ ኣነ ርእሰይ ተወቂዐ። እቲ በሰሉ ተጋዳላይ ኮይነ። ድሓሪኡ ኲናትስ ማይ ምግጫው ኣይኮነን፣ ወይ ድማ ከዓ ሱቕ ኢልካ ሰቲ ምንስናስ ኣይኮነን። ኲናት ሰብ ቀታሊ፣ ሰብ ቀቲሉ እዩ። ኢኮኖሚ፣ ባህሊ፣ ህዝብታት ይበርሱ እዮም፣ ይጠፍኡ። ታሪክ ሓደ ህዝቢ ዝኾነ ቴምፕል ወይ ድማ ከዓ ዝኾኑ ህዝብታት ዝጠፍኡ ኣለዉ እዮም ኣብ ዓለምና፣ ኣይኮነን ድዮም? ካብቶም ዝጠፍኡ ዘለዉ ህዝብታት ድማ ከዓ ሓደ እቶም ነባራት ህዝብታት ናይ ዓለም ዝጠፍኡ ኣለዉ። ሓደ ማይ ቀያሕ ቀለም ጥብ ተይላታ ብምሉኣ ቀያሕ ትኸውን። ፃባ ኣብ ልዕሊኡ ፀሊም ቡና ተጌርካላ። ተጌርካላ ከመይ እያ ትቕይራ? ስለዚ ሰላም ማለት ወሳኒ ስለ ዝኾነ ኢደይ ኢድካ ክንበሃል ይግበአና ከም ግዴታ እዩ። ነጊረክ እኮ፣ ጎረቤትካ ሓዊ እናተቓፀለ ርኢኻስ ኣበይ ኣይበፅሐን እንተኢልካዮ ፅባሕ ንጎና ባዕልኻ እዩ። ዕሽነት እዩ። ስለ ዘሎ እቶም ህዝቢ እዚኣቶም ዘራኽቦም ሓደ ዓይነት ባህሊ፣ ሪትማት፣ ካበይ ያሬድ ንምንታይ ፈጢርዎ፣ ከመይ ኢሉ ሓፍ ይብል ነይሩ፣ ንፋስ፣ ዜማታት፣ ጋምቤላ እውን ኣልዒልናዮ፣ እዚ ስር ላበልካ ትጫወቶ። ኣዕዋፋት፣ ብምሉእ ካብኡ እኮ ኢኻ ትብል፣ ተፈልስፍ እኮ ኢኻ። ናይ ኣዕዋፍ ድምፂ እኮ ናብ መዝሙር ትቕይር ኢኻ። ሰምዕ እኒኤካ፣ ሙዚቃ ተፈልስፍ ኢኻ። ኦርጋን እኮ 1000 ዓመት 30 ገለ መለ እዩ ተገይሩ። ሕዚ እኒኤኪ ኦርጋን፣ ጊታር፣ ንሕና እኮ ናህና ክራር፣ ናህና ማሲንቆ፣ እዚ ጭራዋጣ፣ ናህና እንዝራ ዶ ይበልፅ? ናህና እምብልታ ናይ ቀደም እንዲ። ንምንታይ ንሱ ዘይንዕቅቦ? ኣሎ ዶ ሎሚ እምብልታ? የለን። ሰላማዊ ሁኔታ ክፍጠር ኣለዎ። ከምቲ ዝበልኩኺ እዩ። ጠንካራ ማሕበረሰብ ምፍጣር የድሊ እዩ። የድሊ እዩ። ሰላምና ባዕልና ንዓቅቦ ልብል እዩ እቲ መልእኽቲ። ሰላም በባዕሉ ብዩ ሰብ ነጊረክ ንምቕባርም ሰላም ክህልወካ ኣለዎ። ትኽክል እዩ። ክትቀብር እንድሕር ኮይንካ። ሰላም እንተዘይሃልዩ ንመን ክትቀብር? ውላዶም ገዲፎም ዝኸዱ ሰባት ኣይረኣኽን ኢኺ? ዝብኢ በረኻ ዝበልዖ፣ ኣሞራ ሰማይ ዝበልዖ፣ ሬሳ ቀለባይ እኮ ወታደር ኣብ በረኻ ተዋጊኡ ኣግላይ ዝበሃል ኣሎ ብድሕሪት። እቲ መግለሊ ሰላም ተሃልያ፣ ፋይታ ተሃልያ፣ ጸላኢ እንድሕር ደፊእካ እኮ እቶም ውግኣትካ እውን ብምልኦም ብህይወት እንከለዉ ገዲፍካዮም ኢኻ ትኸይድ ዘለኻ። ስለዚ ዓድኻ እውን ትውረር ኣላ፣ እቶም ዝተወግኡ ሰባት እውን ካሊእ ጸላኢ ሒዙ ይቐትሎም ኣሎ። ቀብሪ እውን ዘይክረኽቡ ይኽእሉ እዮም። ኣብ መንገዲ ተበጣጢሶም ክድብረዩ ይኽእሉ እዮም። ስለዚ እዚ ከይመጽእ ሰላም ወሳኒ እዩ። ስለዚ ናይ ኣልባልታ ገዲፍካ፣ ናይ ቅንኣት፣ ትዕቢት፣ ውርደት ገዲፍካ እስቲ ምርግጋእ። ምርግጋእ ይደሊ እዩ። ሰላም ይደሊ እዩ ምርግጋእ። ሰላም ይደሊ።